ሸዊት ስገም። ኣንትና ደይ ነግሻ፣ ፈዊስክን ኣንዲኽን ተፈዊስካ ኢኽን ትብላኒ። ዋ፣ እንታይ ኢኽን ኮንክን ስነ ስርዓት ደይ ትገብራ? ኣደብ እስከ ግበራሉ ዘረባኽን። ድገማ ሕጂ። ዘይትረግማ ደኣ። ኣታ ሕጂ ከ እንታይ ረኺብዋ እዛ ጓል? እንድዒ። ኣታ እንታይ ረኺብለይ? እንድዒ፣ ኣጣል ክመልስ ምስ ከድኩ እየ። ምሕረት ድማ ነተን ከብቲ ክትመልሰን ምስ ከደት ኣብኡ ወዲቓ ጸኒሓትኒ። ኣያ፣ ድምጺ ዶ ሰምዕ ኣለኹ? እንታይ ከ ደኣ ናይ ነግሻ ውጥዕ ብሓቅኻ? እንታይ ብሓቅኻ? ኣንቲ ነግሻ፣ ደሓን ዲኺ ኣንቲ ነግሻ? ደሓን ዲኺ? ኣብ ጥሪት መጓሰ ምስ ወፈረት ጓለይ ኣፋ ተለኺታ። ዋይ ጓለይ፣ ኣንቲ እንታይ ኢኺ ትብሊ? እንታይ ደኣ ረኸባ ሕጂ? ኣቱም ዓዲ፣ ካብ ህይወተይ ደይትወጹ። ተዘይኮይኑ ግን ደመኛታተይ ኢኹም። ደመኛታተይ? ኣንታ ቁሩብ ኣይትሓፍርን ዲኻ? ስማዕ ኣታ ርጉም ሽፍታ። ንስኹም ኢኹም ርጉም። ሰበላታ። ቅተሉኒ! ቅተሉኒ! ደም ኣቦይ ግን ኣየደቀስኩን። ሓንሳብ እስከ ጽናሕ ዝወደይ። እንታይ ዝበለ ጸገም ወረዳ እዛ ዓዲ? ኣብ ዓዲ ሓንሳብ እሞ ጽንሑ። ኣቦኻ መን እዩ ስሙ? መንከ እዩ ቀቲልዎ? ኣቦይ ሸቃ ኣብርሃ ዓለም እዩ ዝበሃል። ጭቃ ዓዲ እዩ ነይሩ ናይዛ ዓዲ። ኣነ ኸኣ ወዱ እየ። ዛንታ ኣቦይ ከጥፍኡ ትብሉ ግን ሱር ዓሌትና በንቂስኩሞ። ዋይ ኣነ፣ ኣንታ እንታይ እየ ዝሰምዕ ዘለኹ? ንስኻስ ወዲ ዓርከይ ወዲ ሸቃ ኣብርሃ ኢኻ? እወ። ሕጂ ኸ ፈሊጥኩምኒ ዶ? ውሽጥኹም ዶ ኮርኪዐኩም? በሉ ሕጂ ተራኺብና ኣለና። ደም ኣቦይ ከኣ ኣይሰድን እዩ። ዋይ ወደይ፣ ሕጂ እንተ ደኣ ብደወይ ዝሞትኩ። ዋይ ኣነ ሓጎስ። ኣንታ ሸቃ ሓወይ እንታይ ክትብለኒ ኢኻ? ምስ ወድኻ እምበር ዳርን ግንባርን ተራኺብና? እወ፣ ተራኺብና ኣለና። ደም ኣቦይ ኪዕኻ ዝጠፍእ ድዩ መሲልካ? ግዜ ነዊሕ እምበር ከም ንራኸብ እፈልጥ ነይረ እየ። ኣይፋልካን ዝወደይ። ኣይከምኡን እዩ። ኣቦኻ ጅግና እዩ ነይሩ። ኣቦኻ ጭቃ ዓድና ኣብ ዝነበረሉ እዋን ጣልያን ነሕዋትና ንዕስክርና ይሰዶም ነይሩ። ስብሑ መሬታ እንዳገበተ እንዳዘመተን ድማ ክቡር ሕጊ ዓደቦ እንዳደፈረ ኮፍ ክብል ሃቀነ። ኣብቲ ግዜ እቲ ኣነን ኣቦኻን የዕሩኽ ኢና ዝነበርና። ጉዳይ ምስ ከረረ ግን ሓደ ዓስከር ጥልያን ንዓይ ኣስሕትኒ። ምስ ኣቦኻ ኣለኹ ምሳኻ እንዳበልኩ ሽመት ክረክብ ኢለ ኣሕሊፈ ሂበዮ። ደሓር ግና ዓድና ምስጢረይ ምስ ፈለጠቶ ኺዕባትኒ። ድሕሪኡ ግን ኩሉ ኣበሳይ ተረዳእኒ እሞ ኩሉ ገዲፈ ኣብ ጎኒ ኣቦኻ ደው በልኩ። እሞ መን ደኣ ቀቲልዎ ነቦይ? ጽናሕ ናብኡ እንድየ ክመጸካ። እቲ ሓላፊ ናይ ጣልያን ኣብ ወንበር ናይ ኣቦኻ ኮፍ ምስ በለ፣ መሬትና ክግብትን ጎረዞ ዓድና ክዕምጽን ምስ ጀመረ፣ ኣቦኻ ድማ ብጭማራ ወርዊሩ ቀቲልዎ። ብድሕሪኡ ኣቦኻ ሃዲሙ ናብ በረኻታት ዓድና ተሰወረ። ዓሳክር ጥልያን ድማ ደድሕሪኡ ከይዶም ቀቲሎሞ። ንስለ መሬት ክብል ድማ ብኽብሪ ሓሊፉ ኣቦኻ። እዚ እዩ ዛንታ ኣቦኻ። ገለ ሰባት ግና ኣነ ከም ዝቐተልዎ ገይሮም የብርሁ እዮም። እዚ ግና ጌጋ እዩ። ኣቦኻ ንዓይ ሓወይ፣ ዓርከይን መተዓብይተይን እዩ። እንታይ ዝበለ እዩ እዚ? ክኣምን ከብደኒ እዩ። እመን ደኣ ዝወደይ፣ ኣብ ቅድሚ እዞም ኣቦና እየ ዝነገረካ ዘለኹ። ናይ እዝጊ እውን ምስክረይ እዩ። እሞ ኣቦይሲ በዓስከ ጥልያኒ ሞይቱ ማለት ድዩ? እወ፣ ብድሕሪኡ ወላዲትካ ናብ እንዳ ዓለቦኣ ንዓዲ ናሕሲ ከም ዝኸደት ሰሚዐ። ኣነ ግን ኣመት ኣይገበርኩን፣ ሓሚቐ። ከመይ ከመይ እዩ ዛንታ ኣቦይ? ኣደይ ጸውየትኒ ከምኡ ይነበረን። እወ ዝወደይ፣ ወላዲትካ ብኣይ ጉህያ ብምንባራ ተቐይማትለ እያ። እንተኾነ፣ እዚ ሓቂ እዚ ክብለካ ዝጸናሕኩ እዩ። ኣዴኻ ግን ኣይተቐበለትንን። ዘረባ ዓድና እውን መንገዲ ጸጋም መሪሕዋ እዩ። ናይ እዝጊ እንተ ዘይጠሊምኒ እውን ኩሉ እቲ ዛንታ ይፈልጦ እዩ። ኣደይ ወዲ 6 ዓመት ከለኹ ገዲፋትኒ ሞተት። 10 ግዜ ሽምካ እናጠቐሰት ክትማረር ምስ ጀመረት ግን፣ ሓጎስ ዓርኪ ኣቦይ ከም ዝነበርካን ደሓር ግን ከም ዘኽሓርካዮን ሰሚዐ፣ ብዘይ ልበይ ድማ ሕነ ኣቦይ ክፈዲ ንበረኻ ሸፊተ። ዋይ ጉዳ! ኣንታ እንታይ ዝበልዎ መስተንክር እዩ። ምስ ደቅና ኢና ክንተሃዳደን ሓጊናን ከሪምና። ናይ ብሓቂ ኣምላኽ ብዙሕ ምሂርና እዩ። ተመስገን ንበል። ኣምላኽ ይቕረ ብለልና፣ በደልና ክሓድገልና ድማ፣ ንሕና ድማ ንሕደግ፣ ይቕረ ንበል። ኩሉ ሓጢኣትናን ኣበሳናን ኣምላኽ ክሓድገልና እዩ። ዓሳክር፣ ሃየ ፍትሕዎ፣ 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 ፍትሕዎ ዝብለካ። ዋይ ወደይ። ወይ ጉድ! ኣብዛ ዓድና ኮፍ ኣብልዎ፣ ኮፍ ኣብልዎ ዘለካ። ኮፍ በል፣ ኮፍ በል ዝወደይ። ዋይ ወደይ። ወይ ጉድ! ኣንታ ኣብዛ ዓድናሲ ብዘይካይ ኩላ እያ ኣቢሳ። እወ፣ ከም ዝበልኩሞ ይኹን ኣቦና፣ ግና ኣማውታ ወዳስኺ፣ እዚ ዓቢ ጸሪ ኮይኑና ዘሎ። ኣምላኽ መንግስተ ሰማይ የዋርሳ፣ ንዓና እውን ይቕረ በለልና። ግን እዛ ትብልዋ ዘለኹም ውዳሴ ብኢድ ሰብ ድያ መይታ? ንሱ እንድዩ ደኣ ሓርቢትና ዘሎ። እዛ ትብልዋ ዘለኹም ሰበይቲ ካልእ ሽፍታ ወይ ድማ ብኻልእ ናይ ጥዕናዊ ጸገም እንተደይ ኮይኑ፣ ኣነ እብለኩም ኣለኹ፣ ዋላ ምሕሉኒ ኣይረኸብክዋን። እንተ ወዲ ገዳሙ ግና ንጹህ እዩ። ዝኣበሶ የብሉን፣ ብሽሙ ላግጭ እየ። እዋይ መስተንክር! እሞ መን ደኣ ቀተላ ክንብል ኢና? ኣቦና፣ ገለ ምኽሪ እባ ሃቡና። ውዳሴ ብዘይካ እታ ኣብ ከንፈራ ዝነበረታ ንኡሽተይ ደም ዝኾነ ናይ ማህረምቲ ምልክት ኣይነበራ። እሞ እዚ ርጉም ሰይጣን ብጨው ቀትሪ ብጸምጸም በረኻ እዩ ረኺብዋ። በሉ ኩላህና ንመሃለል፣ ኣምላኽ ክሓድገልና። ኩሉ ነገርና ንኣምላኽ ንሃቦ። እዛ ሰበይቲ እዚኣ ኸኣ ብኢድ ሰብ መይታ እንተኾይና፣ ደም ኣይሰድድን እዩ፣ ወቓዒኣ ክኽሻሕ እዩ። ሳህለ ድማ ሕኒን ኣይትበል፣ ዕጡቕ ኩን እብለካ ኣለኹ። ኣደይ ነግሻ፣ ናብታ ባይቶ ኣካይዳኒ። እዋይ፣ ኣንተ በርህ ጓለይ፣ ሰብኡት ጥራይ ዶ ኣይኮኑን ዘለዉ፣ ናብ ባይቶ ደኣ ክትገብር ክንከይድ? ተኣኪቦም ከለዉ ኩላ እቲ ሓቂ ክነግሮም እየ። እዎ፣ ኣቲ ቆልዓ፣ ትተሪ ኣለኺ? ኣቦኺ እንታይ ክብለኪ እዩ? ዋይ፣ ንዓናይ ጥራይ ኣካይዳኒ፣ ንዓናይ። በሊ ሕራይ፣ ነጸላይ ከምጽእ። ክሮም ቢያ በላ። ስምዑ በሉ ዓድና። ነጋሲ ወደ ሳህለ፣ ናይ እዝጊ ወዲ ገዳሙ ብፍቕሪ ስዒርና እዩ። ኣገናዓ ወዲ ገዳሙ ወደ። እንሆ ድማ ተበርህ ነብሰ ጾር እያ ዘላ። ዋ፣ ተበርህ እኮ ሕጺት እያ። ዋ፣ ሕጸ ዋዛ ጌርኩሞ። ዋ፣ ኣደይ ሲነስ ሕጺተይ ከኣኽስር። ኣታ ግደፉ ዓድና፣ ዓገብ ግደፉ፣ ግደፉ። እዋ፣ ሓቂ እዩ። ንሕና ብኹሉ ክንውጻዕ። ኣረ እንታይ ኢና በዲልና ነዛ ዓዲ? ሳህለይ፣ ኩሉ ፍቓድ ኣምላኽ እዩ። ዝግበር የለን። ነጋሲ ኸኣ ኣሎ። ዋዕ። ተቐበሎ። ግርም፣ ግርም ባ ተቐበሎ። ኣታ ግደፉ፣ ግደፉ ዓገብ እያ። ኣታ ግደፉ ዓድና። ዋዕ፣ ዓቕሊ ግበር ኣታ ቆልዓ። ኮፍ በል እስኪ። ኣታ ከመይ ዝበልዎ ጸማም ሓደ ደርሁ ቆልዓ ረኸብና ደቀይ። ዓቕሊ ግበር። ወይለ፣ ወይለከ። ሓደ ኾንኩም ኣለኹም ኢኹም ንስኹም ደኣ ደሓን። ኣቦና፣ ስድራ ተበርህ፣ ዓድና። ሕጽይቲ ጎርዞ ምድፋረይ ኣቢሸ እየ። ፍትወተይ ሓይልኒ እምበር ብኽፋእ ኣይኮንኩን። ይቕረ ግበሩለይ። ሳይ፣ ግርም ባብ ዝገበርካ ጌርካስ ኣብሸ። ዓቕሊ ግበር፣ ዓቕሊ ግበር ነጋሲ። ወይ ኣነ። እዋ ዓድና። ከምዚ ወዲ ገዳሙ ክብሎ ዝጸንሐ እዩ። ንወዲ ገዳሙ ዕንጨይቲ ክኣሪ ምስ ወፈርኩ እየ ርእየዮ። ደሓር ከኣ ባዕለይ ከይደዮ። እምበር ኣይዓመጸንን። ዋይ ጉዳም ስማዕ። ኣንቲ ቆልዓ። ግደፋ ደኣ ናይዝጊ። ነዞም ቆልዑ ኣምላኽ ይራኺብዎ። ኣምላኽ ክፈትወልና ድማ ትብጻሕካ ንበሎ። ዋ፣ ዓገብ ኣቦ! እንታይ ኢኹም ትገብሩ ዘለኹም? ግደፉ፣ ፍርድኹም ሃቡ። እዚ ኩሉ እምነት ሓቒፈ እናተጸበኹ፣ ኣቱም ዓድና ግደፉ፣ ኣታ እዚኣ ግደፉ፣ ኣታ፣ ዋይ። ደሓን፣ ደሓን፣ ደሓን ነጋሲ ወደይ፣ ክንላዘብ ኢና። ሕጸኻ ኣይክተርፍን እዩ፣ ናባይ ግደፎ ደሓን፣ ግደፉና ኣጆኻ። እንዶ ንስኹም ዳ መዋእል ኮንኩም ምስ በልኩና፣ መዓስ ሓንቲ መዓልቲ ደሓን፣ ደሓን፣ ክትገብሩ ኢና፣ ደሓን ዝወደይ። ዋ። ዓቕሊ ጥራሕ ግበር ኣጆኻ። ዓድና፣ ኣይ ሎሚ እንዴ ደኣ ዝሞትኩ? እ? ተበርህ ዓዲ ኣትያ እሞ ወዲ ሓሳብ ልቡ ሰሚሩሉ እናበልኩሲ ጠኒሻ። ባ፣ ኣንቱም ዓድና፣ እዛ መሬት ከም ኣፍ ዕንቁ ጸበኒ ኣላ። ኣይፋልካን ሳህለ ሓወይ። ኣይትሓዘለይ፣ ይቕረ በለለይ ሳህለ ሓወይ። ኣህ፣ ኣንታ ከምዚ ምዃኑ እንተዝፈልጥሲ። ከምኡ ይትበል ሳህለ፣ ሕድገት ደኣ ግበር። ኣብ ሕድገት እዩ ዘሎ ፍረ ፍቕሪ ኣምላኽ። ከምኡ ኢልኩም? ሕራይ በሉ፣ ብኹሉ ተበዲለ እንድየ። ግን ኣምላክ ከኣ ይቀበለለይ። ንያዝጊ፣ ይቕረ ኹንካ። ኣነ እውን ኣይሕዘልካን እየ። እወ፣ ናይ ክንፈ ብዘይፍላጥ እዩ። ከም ሕጊ ዓድና ድማ ኣነ ባዕለይ ክልሕስ ክኽሕስ እየ። ኣይፋልኩምን። ንዓይ ሞት እዩ ዝግብኣኒ። ሙሉእ ዕድመይ ኣብ በረኻን ከተትን የሕሊፈዮ። ካብ ዓድን ዓውድን ተፈልየ፣ ሰበይን ኣሕዋተይን ኣራዊት መሮር ገይረዮም እየ። ወይ ኣነ ሳህለ። ኣንታ ኣቦ ገለ እባ በል፣ ገለ እባ በል በጃኻ። ኣንታ ሓግዘኒ ሎሚ። እንታይ ኢና እሞ ክንብል? እንታይ እሞ ደኣ ክንገብር? እወ ዓድና፣ ንሕና ንክንፈ ብግብሩ እንተ ደኣ ፈሪድናዮ፣ እቲ ንጹህ ወዲ ገዳሙ ድማ ንዓና ክፈርደና ይግብኦ እዩ። ብዘይ ኣበስኡ ሃዲንናዮን ኣሳዲድናዮን ኢና። ንሱ ግና ጓልና ሓቒፉ ኣምጺኡልና። ስለዚ ዓድና ነዚ ጉዳይ ብሰላም ንፍትሓዮ። ከምዚ ኣቦና ዝበሉና ድማ ኩልና ንተሓዳደግ። ዝወድሓንኩም። እወ፣ ንተሓዳደግ፣ ኣምላኽ ሕድገት እዩ ዝፈቱ። እወ፣ እወ፣ ጽቡቕ። ሃየ እሞ ኣቦና፣ ሃየ መርቑልና፣ መርቕዎም እስኪ። ተስኡ ወዲ ገዳሙ፣ ተስኡ እዞም ደቀይ። እስኪ በሉ መርቑላ። መርቕዎም እስኪ፣ መርቕዎም እስኪ። ኣምላኽ ተዓሪቕና ይቕረ ኢልና እዩ። ኣምላኽ ተዓሪቕና እዩ። እንቋዕ ከምዚ ኢልና ተዓረቕና። ኣምላኽ ሰላምን ፍቕርን እዩ ዝደሊ። ክንፈ ወደይ ድማ በደልካ ኣይትረስዕ፣ በደልካ ኣይትዘክሮ ኢኻ። ንስኻትኩም ድማ ኣንቱም ብሩኻት ኣምላኽ ፈረይትን ጸገይትን ይግበርኩም። መርዓኹም ደርዓኹምን የርእየና። ኣሜን ኣቦና። እልል በላ፣ እልል በላ። ኣቦና። ሃይ! በኸይቲ ዓዲ! ዝኹሉ ክትበኸ ከም ዘይከረምኩስ ሕጂ ኣፍካ ወጢምካ እልል እልል ትብላ። ሓሰውቲ ክንረአ ኢና ደኣ። ተበርህ! ተበርህ! ዋይ፣ መጺኻ ዲኻ ደኣ? እወ፣ መጽየ። እቶ በል። ደሓን ኣይፋለይ ናብዚ ክጸንሕ። ዋ፣ ዘይትኣቱ ገዛ? ደሓን ክኸይድ እየ። ታነስተ። እዋ። ኣንታ ወዲ ገዳሙ። ኦሆይ። በረኻ ዶ ጥዕም ዓዲ? ኩሉ ነናቱ ጽባቐ ኣለዎ ተበርሀይ። ምስ ትፈትዎ ሰብ ግን ዋላ ኣብቲ ከውታ ጸላም ጥዑም እዩ። ተሓቢነልካ። ኣደስ ወሊዳ ትምከን። ንእስኺ እባ ሕጽብቲ መዓንጣ። ዋዕሮ ንግስቲ። ኩሉ ግዜ ዋጋ ክትከፍል እንከለኻ፣ ኣብ መወዳእታ ከኣ ትዕወት። ፍረ ዓወት ከኣ ምቁር እዩ። ናይ ብሓቂ ተበርሀ። ዋይ፣ ስተ በል። እሰቲ ኣለኹ። ዘጉህየኒ ዘሎ ናይ ኣደይ ሞትን ናይ ሓትነይ ጭቃንን እዩ። ሰብ በርኣያ ስላሴ ዝተፈጥረስ ከምኡ ፍጡር ክጭኩነሉ? ወዲ ገዳሙ፣ ንስኻ እኮ ኣብ ቅዱስ ገዳም ምስ ኣዕዋፍ መሮር ምስ ኣራዊትን ኢኻ ኔርካ። ናይ ደቂ ሰባት ልውህናን ጭካነን ኣይትፈልጦን ኢኻ። ጻዕዳ ዓለባ እኮ ኢኻ። ኩሉ ኩሉ ኣርሚሙኒ እዩ ዘሎ። ንኽኣምኖ ዓቐብ ኮይኑኒ። ካብ ገነት ወጽየ ናብ መዓሙቕ ሲኦል ዝኣተኹ ኮይኑ እዩ ዝስምዓኒ ዘሎ። ኣንቲ ተበርሀ፣ ደንበር ዶ እዛ ዓድስ ክለምዶ እየ? ዶስ ንገዳመይ ይኸይድ? ዋ፣ ኣንታ ወዲ ገዳሙ፣ ሰብ እኮ ካብ ከምኡ ሰብ እምበር ካብ ዕጭ እምኒ ተፈጥረን። ፈለማኻ ኮይኑ እምበር ነዚ ዓዲ ምስ ለመድካዮ። ናይ ብሓቂ ክለምዶ እየ? ዋይ፣ ይሄናይ ደኣ ትለምደወ። ሽዑ ቁልዕጽዕጽ ተሪፉ፣ ህድሞ ህድሞ እንዳኸድካ። ኣታ እንዳ ኩስቶ፣ ጸበል ኣሎ ገዛና ምጹ። ኣታ እንዳ እገለ፣ ነዊት ተሰይርኒ እንዶ ነዊት ግዳ ለቁሕኒ ክትብል ኢኻ። እዋይ ጉዳም። ሓሪሰ ድማ ክዘርእ። ዋይ፣ ይሄናይ ደኣ። ጽንሕ እሞ። እዋይ ተበረይሲ። ዋ። ኣንቲ? ዝክራ ዲኻ? ኣበይ ድያ ጸኒሓ? ዋ፣ ኣቐሚጠያ። ኣንዳ ጠፊኣትኒ ኢላ እንዴ? እወ፣ እስኪ። እንተ በረ፣ ኣዋይ፣ ከመይ ደሓን እተው። በለ መጻኹ። ሕራይ። መጻኹ። ደይትዕልል ሓንሳብ። ድሓር ክመጽእ። ጽበየካ እየ። ሕራይ። ኣክሽን። በሉ ክነቅል። ኣቦና ነቒልኩም ዶ? እወ ነቒልና። ደጊም ሞት ከም ኣዳም። ኣምላኸ ጸሎተይን ሓሳብ ልበይን ኣስሚርለይ። ንኹላህና ኣስሚርልና እዩ ኣቦና። ከርተት ዝበልናዮን ዝደኸምናዮን መዓስ ውሒዱ። እምበኣር ኣንቱም ኣቦና፣ እቲ ሓደ እዋን ኣብቲ ሩባ ክንራኸብሲ ነዚ ቆልዓ ኢኹም ትደልይዎ ነይርኩም። እወ፣ እዮብ ወደይ እቲ ፈለማ ናብ ገዳም ይመላለስ ነይሩ እዩ። እወ። ደሓር ግና ኣሰሩን ደሃዩን ምስ ጠፍአኒ፣ ኢታይ ለተብርሃን ድማ ምስ ሸገረትኒ፣ ንዕኡ ክደሊ ዘይከድክዎ ጣሻን በረኻን የልቦን። ነዛ ቀጭን ጓለይ ሒዙ በይ ክትረኽብዎ። እታ ጓለይ ስድሃይ ስድራ ደይገበረት። ኣቦና፣ ንዓኹም ከኣ ለኪምናኩም፣ ምሳና ላዕልን ታሕትን ክትብሉ ተካል ጸጊብኩም። ኣምላኽ ደኣ ባዕሉ ተዓሪቕና ኣሎ እምበር። እወ፣ ተዓሪቕና። ፍቕሪ ዝመስልዎ የልቦ። ፍቕሪ ማእሰር ኩላ ሓጢኣት እያ ይብል ቅዱስ ቃል። ሓቂ። እዮብ ወደይ ድማ ኩሉ ዝሓለፈ ይኣክል። ሳላ ልቦናኻን ትዕግስትኻን ኩሉ ጸገምካ ኣምላኽ ቀንጢጥልካ እሞ ምስ ስድራኻን ዓድኻን ብፍቕሪ ንበር ኢኻ ዝወደይ። እሞ ስምዓዮም ዝወደይ። ኣሜን ኣቦና፣ ክርእየኩም ክመጽእ እየ። ግርም ዝወደይ። ካብ ኩሉ ድማ ንሓትነኻ ኢታይ ለተብርሃን ኣብታ ዘላታ ገዳም ከይድና ኣብኣ ክንረኽባ ኢና፣ ክትርእየካ እያ ሕራይ ዝወደይ። ንሳ ለይትን ቀትርን ብኣኻ እያ ትሓስብ ዘላ፣ ድቃስ ስኢና እያ። እሞ ኣቦና፣ ኣብ ጸሎትኩም ዘኩሩና። ኣብ ዝቐረበ እዋን መርዓ ክንገብር ኢና እሞ መልእኽቲ ክንገብረልኩም ኢና። ምጽእ ኢልኩም ከኣ ትባርኹልና። ኣሜን። ሃየ በሉ፣ ነዚ ፋንዎ፣ ፋንዎ። ስግር ኣብልዎም ትቐርባ። ሃየ፣ ኣቦና፣ ብሩኽ ቅነ። ሕራይ በሉ፣ ሕራይ። ብሩኽ ቅነ። ሓንቀኒ። ኣንታ ነጋሲ ወደይ፣ እዚ ምቕንጣጥ ኣኺሉ። ግዜ እንታይ ኣለዎ ኢልካያ ኢኻ? ኣንታ ኣቦ፣ ወረ እዛ ሓሪትሲ ከመይ ጥዒምዋ ዘሎ? ኣንታ ፈዘው ፈዘው ኢላ። ናብ ሩባ እናኸደት ዕትሮ ተሰኪማ ኣብ መንገዲ ርእያሲ፣ ኣንታ እዚ መቕመጫሲ ከምዚ ንፋስ ዝነውነዎ ቆጽሊ ዓየ ነው ነጀው ነው ነጀው ይብል። ኣንታ ኣኽላ ኣበይ ዘላ ተበሪሃ እዚኣ? ኣንታ ቆልዓ ኣይሓመምካን ዶ? ሕጂ ድማ ተበርህ ትብል ኣለኻ? ካብ ልብኻስ ክውጻእ እያ። ደጊም ንስኻን ተበርህን ሕቖን ከብድን ኢኹም። ኣንታ ኣቦ፣ ንተበርህሲ ልክዕ ከምዘን ደቂ ሕድርትና ካብዛ ልበይ ቦግ ኢላ ክትወጽእ ደኣ ጸሎት ሓግዘኒ እምበሪ። እዋይ፣ እንድዒ ኣይከኣልኩን። ኣይ ነጋሶ ወደይ፣ ሕጂ ደኣ ከመይ ዝበለት ቆልዓ እንዲና ኣምጺናልካ ዘለና ግዲ። ምምጻእስ ኣምጺኹምዎ። መዓስ ኢና ዕሰለ ኢልና ናብዛ ንእልና ንወድቕ እንድየ ዝሓስብ ዘለኹ። ነጋሶ ወደይ፣ ኩሉ ክተርክበሉ እንዲኻ። ከምዚኣ ዝርእየካ ግን ካብታ ንእዲ ምስ ደየብካ ነጋሲ ተበልናካ ኦይ ከማን ኣይትብለናን ኢኻ። እዋእ፣ እንታይ ኦይ ክብለኒ ደኣ? ሰበይተይ ሓቒፈ ደቅስ ወለኮ ኣቦይ። በቃ። ኣንታ ተገፊዐ እንደ ዝኹሉ፣ ዋይ። ሰበይተይ ሓቒፈ ዶ በጥ ይብል ዋላ ነገር የምጽእ። ወይለከ። ኣየኸ። እሞ ክንፈ ወደይ። ኣቤት ኣቦ። ሓንቲ ንዓኻ ትመስል ጓል ሰብ ከነምጽኣልካ እምበር። ወይ፣ ንዓይ ደኣ ምስዚ ኩሉ ኣበረይ ምን ይህበኒ? ከምኡ ትበል ዝወደይ፣ ንስኻ ዘይተመርዓኻ ደኣ እሞ መን ክምርዓዎ? ካብ ሎሚ ንደሓር ከኣ ከም ኣቦኻ ርኣየኒ፣ ኣቦይ በለኒ ዝወደይ። እወ፣ ኣጆኻ ዝወደይ። ናይዝጊ፣ በዚኻ ዶ? በዚኻ? ሕራይ፣ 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 ሕራይ። እንታይ ገበርኩ? እንታይ ገበርኩ? እዋእ። ምስ ሳህለ ኮይንና ንነገሽን ኣሕዋታን ቤተሰባን ተረዳዲእና። ዋእ፣ እታ ቆልዓ ንክንፈ ሕራይ ኢላትና ኣላ። ጽቡቕ፣ እንታይ በለትካ እሞ? ዋእ፣ እዛ ዓመት እዚ ቁሩብ ጉብዝ ትበል እምበሪ ሕራይ ውሰድዋ ኢላ። ጽቡቕ፣ ደሓን ንሱሲ፣ ደሓን ንሱሲ፣ ጽቡቕ፣ ጽቡቕ። ወ፣ ጽቡቕ። ንዓና ጓልና እንድያ። ጓልና ወ፣ ጽቡቕ፣ ወ፣ ጽቡቕ። እሞ ክንፈ ወደይ፣ ተዳሎ። እታ ጌጋ መዓልቲ ውዒልካ ዝዓመጽካዮ ቆልዓ፣ እታ ምሕረት ጓል ነግሻ፣ ንዓኣ ከነመርዕወካ ወዲእናዮ ኣለና። ምስ ኩሉ፣ ምስ ስድራ ቤታ፣ ምስኣ፣ ምስ ኣዲኣ፣ ኩሉ ወዲእናዮ ኣለና። ንዓ ክትምርዖ ኢኻ ትወዲ። ሕራይ ደሓን ፍቓድኩም ይኹን። ጽቡቕ፣ ሕራይ ትብልካ ተማርያም፣ ሕራይ ትብልካ ተማርያም ዝወደይ። በል ክንፈ ወደይ፣ ምላእ ሓጎስ ግበሮ እሞ፣ በዓል ኣድሓኖም ዕንጨት ፍልጥ ዘለዎ ከይትሓግዞም ዝወደይ። ግዞም፣ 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 ተሓጋገዙ። ኣሕዋት ኢኹም፣ ኣሕዋት ኢኹም። ትሕመቑ ዘለካ ኣጆኹም። ወይ። ሰሚዕክን ዲኽን ኣይ ጽባሕ ቅዳም ሰንበት ድየ ዝሕጸ ዘለኹ? እወ ነጋሲ ወደይ። ተሓጒስክን ዶ? እወ ተሓጒሰ። እወ፣ ተሓጒስክን ዶ? ተሓጒስክን ዶ? ብዛዕባ እቲ ውራይ ተሓጒስክን ዶ? ሰሚርልና ዶ? ሰሚርልና ዶ? ብዛዕባ እቲ ሕጸ ሰሚርልና። ነጋሲ ወደይ፣ ናይ ጓለይ ከ ሰሚዕካ ዲኻ? ወለከ ሰሚዐ እወ። ሰሚሩለና። ሰሚሩ፣ ሰመረ፣ ሰሚሩ፣ ሰሚሩ። ኣካካው፣ ኣካካው፣ ኣካካው። እምባ፣ ኣንታ ክንፈ፣ ኣንታ ሰብኣይ እባ ኢኻ። ኣንታ ጥራይ ምትኳስ እባ ኣይኮንካን። ዋላ ኣብዚ ምፍላጽ እውን ግርም ኢኻ። ኣይ፣ ኣየ ሰብኣይ። ግርዋ። ኣታ ስቕ እንደ በል። ኣታ፣ እዚ እኮ ሓይሉ ሓይል ፈረስ እዩ። እ? ናይዚ ሓንቲ መዓልቲ ኣብ መንገዲ ረኺቡ ልብና ምልሕ ዘበለና፣ ናቱ ሕነ ክንፈደሉ ኢና ውዒልና። ሓመድ ክዕደ። ንስኻ ኸ ሓንቲ ከይፈለጥካስ ትጠርጥ? ጠራጢ። ዋ፣ ይጥራጥ። ወለከ፣ ኣብ መንጎ ስራሕ ደኣ ዘሎ እንዲ፣ መዓኮርና ደኣ ንምንታይ ኢና ተዋሂብናዮ? ክንጠርጠሉ ዶ ኣይኮንና? ወለከ። እሞ ሕጹይ እንዲኻ። ደሓር ከኣ ሕርይቲ ብሰንክኻ በረኻ ምስ ሸፈተት። ዋ፣ ወዲ ገዳሙ ድበሃል ሽፍታ ከይረኽባ እሞ፣ ደሓር ከኣ ብዘይካ ሕርይተይ ካልእ ኣይደልን ከይትብለና። ዋ። ኣታ፣ ኣታ፣ ዋ፣ ኣታ ከምኡ ከሎ ድዩ ሕጂ? ኣለወ። ሰበይቲ ዕጡቕ ሰብኣይ እያ ትፈቱ። ሳኻስ ኢልካ ዘርጠጥጥ ኣይትበል። ዋ፣ እሞ ዘርጠጠጥ ዶ ኢለ? ኢልካ እወ፣ ጠራጢ። ዘርጠጠጥ ኢለ? እወ፣ ዘርጠጠጥ ኢልካ። እሞ ዘይገድፋ። እዋ፣ ከምዚኣ ዘርጠጠጥ ተኾይና እሳ። ኣንተ በርህ ጓለይ፣ እዛ ምሕረት እኮ ክትፈትዋ እኮ ጉዳም እያ። ኣነስ ክፈትዋ ጉዳም እንዴ። ናይቲ ጸጉራ ዝሰርሓ ዝነበርኩ ኣብቲ በረኻ ናፍቓ እየ ነይረ። ክንደይ ሳዕ ድያ ንተበርህ ደልየ እንዳለት ንበረኻ ክትከይድ፣ ሽዑ እኮ እዩ እዛ ርጉም ሽፍታ ዝዓመጻ። ዋእ፣ ኣደ እዛ ዘረባ እዚኣ ዘይትገድፍያ። ዎ፣ ሕራይ እዛ ጓለይ፣ ሓዲገዮ ኣለኹ። ንኽፉእ እንታይ ክትዝክርሉ? ኣምላኽ ከኣ በዓል ሓቂ እንድዩ። ኣንተ በርህ ጓለይ፣ ከመይ ኢሉ ኢኸ እዚ በረኻ ዓድና ተሰማሚዕክን? ምልዖ መስሊኪ ዝገጽኪ? እዋይ፣ እዚ በረኻ ክጥዕም ጉዳም እዩ። ድምጺ ኣዕዋፍ ጥራሕ ኢኻ ትሰምዕ። ንፋሱ ደስ ክብል። እዋይ፣ ሃዲንካ ስጋ ትቕለብ፣ ፍረ መሮር ትበልዕ፣ መዓር ጽጌናይ፣ ቆቓሕ፣ ዛግራ፣ ሰሳሕ፣ ዋይ፣ መዓት እዩ። እዋእ፣ እሞ ግርም ኢኺ ነይርኪ። እቲ ወዲ ገዳሙ ትብልዮ ኸኣ ጽቡቕ እዩ ነይሩ ምዕርጉ። እወ፣ ካብ ኩሉ ብሩኽ እዩ። ዳቐስባ ኣብሎ። ይሄ ኣኽዓየ ነጋሲ፣ ከመይ ኣለኹ? ኣንታ ወዲ ገዳሙ፣ ኣንታ ሰንበር ኣምሲልናካ። ወዲ ገዳሙ ኸ? ይሄ፣ እንታይ ዶ ኸ ነይረ? እዋእ! ይዋእ፣ ኸደ ድሕሪ ህባይ ክትጎይ፣ ኣይ ህበይ እንዲኻ ጸሪኻ ነይርካ። ኣንታ ኣነስ ወረ ይገርመኒ እኳ እዩ። እዛ ተበረሲ እንታይ ሪኣትልካ ንዓኻ መሪጫ ንዓይ ምጭው ገዲፋ? ዋይ! ኣንታ እዚ ፍትወት ናይ ተበረሲ ክሳብ ሕጂ ይወጸልካን ግን። ወጺለይ፣ ወጺለይ። እዋእ! ሕጂ ደኣ ኣይሕሪት ረኺበ እንዴ? ንዓ ደኣ እዛ ውራይካ ዝዓጸቐላ ሕጂሲ፣ ተበረሲ ይበቅዐ፣ ይበቅዐ። ከይፈተኹ ይበቅዐ። ንዓናይ በል፣ ንዓናይ።